سلام قعنا حنمتصاهم ناب نرويجان تقرينيا كفلي حادة سمعوني مساهم زلهو زي channel لمجمرتا جيزي زي قانقا تمرتي كهبز جمر زلو تي أدلاين نتو رئينا دما كنقص لينا سلازي أدلاين نتو نمجمجام أبتي نحنا زلو community بكومنت وي بلايك بمرأي كتحبرونا تسفان قبر نلو معنتين مجمرتا زبزحكم تفلطوا تخونيهم بالالفابيت كنجمرينا كومنا بلا دما استفاليو رستي ندالعلنا هنقصينا مالتي استفاليو رستات نتي قانقا ወይ ነቲ ባህሊ ወይ ነቲ ልምድታት استفاليو ቋንቋ እንዳማሃርና ነቲ ናይ ተዓዲ ዘሎ ኣነባብራ ድማ ዝምህሩ ክኾኑ እዮም ስለዚ ላይክ ጌርኩም ወይ ኮመንት ጌርኩም ቀጻልነቱ ከም ዘድሊ ወይ ከም ዘይድሊ ዝያዳ ከነዕብዮ ክኢላታት እውን ክንዕድመሉ ንኽእል ዝኽእል ተኾይኑ ክንግምቶም እንታን እቲ ቀዳማይ ቪድዮ ንመፈተይና ንሰዶ ደለና በዚ ድማ ብኣልፋቤት ንጅምር ኣለና ማለት እዩ እዚ ከም ብበኔታ ኣልፋቤት መበቆላዊ ኖርዌጅያን ስለ ዘይኮንኩ ልክዕ ከይከውን ኽእል ዲያሌክት እውን ክፈኣለ ስለ ዝኽእል ሕጂ ብኩሞል ከንብቦ ማለት እዩ ካብ ቦታ ናብ ቦታ ክፈኣለ ኽእል እዩ ምስቲ ቦታኻ ትመሳሰሉ ኣለኩም ማለት እዩ ብኡ ኸ ካብ መበቆላዊ ኖርዌጅያን ዝኾኑ ቪድዮታት ድማ ትውከሱ ጽቡቕ እዩ ማለት እዩ ከም ብበኔ ሕጂ A B C D E F G H I J ወይ ከዓ ዮድ ኮ ኤል ኤም ኤን ኡ ፔ Q R S T U V W X Y Z A E O ዘን ቀያሕቲ ኣብ እንግሊዝ ዘለዋ ማለት እየን ኣብ ላዕሊ ዘሎ ብንእሽተይ የፅሒፈ ዘለኹ ማለት እዩ ኣብ ታሕቲ ኸዓ ብዓብሎ ማለት እዩ ካልእ ንመጻኢ ቪድዮታት ከነዳልዎም ሓሲብና ዘለና ዝተፈላለዩ ኣርእስታት እዮም ንስኹም ብትጽሕፍዎ ኸዓ ብኡ ተመሪሕና ክንከይድ ኢና ማለት እዩ ልክዕ በዚ ቅደም ተኸተል ክንከይድና ማለት ደይኮነ ናትኩም እንዳሰማዕና ናህና እውን እቲ ዘለዎ ኣርእስታት እዚኣቶም ቶም ዘለለናዮም ኢና ንግዚኡ ካብዚ ብምቕጻል ድማ ኣይና ይሓይሽ ከመይ እንተገበርና ንሪአና ማለት እዩ ሓደ መንገዲ ክኸውን የብሉን እንታይ ማለት እዩ ኩላህና ተምሃሮ ኢና ኣብቲ ናይ ቋንቋ ነገር ቋንቋኻ ዝውዳእ ኣይኮነን ስለዚ ነዚ ኣብ ታሕቲ ፅሒፍናዮ ከም ዘለና ነዚ ከም ኩላትና ፍልጠትናን ተመክሮናን ነካፈለሉ ባይታ ርኢና ክንጥቀመሉ ተስፋ ንገብር ማለት እዩ ስለዚ ከም ሓደ ባይታ ንስኹም እውን ኮመንት እናገበርኩም ነንሕድኩም ሓሳባት ሼር ንገብረሉ ንካፈለሉ ክኸውን ኣለዎ ማለት እዩ ያዕኒለይ ተስፋ ገብር ኣብ ዝቐጥል ብካልእ መደባት ክንራኸብ ቻው ቻው